ምድንፋዕ ጥዕና፣ ሄልዝ ፕሮሞሽን። ምድንፋዕ ጥዕና መስርሕ ጥዕና ኮይኑ፣ እቲ ቀንዲ ዕላምኡ ድማ ንሰባት ባዕሎም ጥዕንኦም ክሕልዉን ከመሓይሹን ተኽእሎታት ምፍጣር ማለት እዩ። ሓደ ውልቀ ሰብ ይኹን ጉጅለ መታን ንጥዕና ምሉእ ብምሉእ ከስተማቕር፣ ባህግታቱን ኩነታቱን ምፍላጥን ምፍላይን፣ ብኡ መሰረት ባህርያዊ ለውጢ ብምግባር፣ ምስ ከባቢኡ ብምምስሳልን ንጥዕንኡ ክሓስብን ክሰርሕን ኣገዳስን ወሳንን ይኸውን። ምድንፋዕ ጥዕና ብኦታዋ ቻርተር ዝፍለጥ ዓለምለኻዊ ስምምዕ ምድንፋዕ ጥዕና ኣብ 1986 ኣብ ከተማ ኦታዋ ካናዳ ዝተኻየደ ዋዕላ ኮይኑ፣ ብውድብ ጥዕና ዓለም ዝተወደበ ዓቢ ናይ ጥዕና ምድንፋዕ ዝተዘርበሉን ንኣተገባብርኡ ብዙሓት ሃገራትን ማሕበራትን ዝተሰማምዑሉ ኣጋጣሚ እዩ ነይሩ። ምድንፋዕ ጥዕና ካብ 1986 ዓመተ ምህረት ኣትሒዙ ድማ ብብዙሓት ሃገራት፣ ማሕበራት፣ ውድባት፣ ትካላትን ካልኦት መሻርኽትን ዝትግበርን ኣብ ስራሕ ዘሎ ዓቢ ዕማም ጥዕና እዩ። ቅድሚ ናብ ዝርዝር ዋዕላ ኦታዋን ንምድንፋዕ ጥዕናን ምዝራብና፣ ቁሩብ ብዛዕባ ጥዕናን ንጥዕና ብኣሉታ ወይ ብእወንታ ዝጸልዉ ነገራት ክንጠቅስ። ጥዕና ካብ ኣካላዊ ሕማምን ቃንዛን ናጻ ምዃን ጥራይ ዘይኮነስ፣ ምሉእ እፎይታ ወይ መስተርሆት ኣካላዊ፣ መንፈሳዊ፣ ስነ ኣእምራውን ማሕበራውን ክህልወካ እንከሎ ማለት እዩ። ቀንዲ ወሰንቲ ንጽቡቕ ወይ ንሕማቕ ኩነታት ጥዕና ምስ እንርኢ፣ ጾታ፣ ዕድመ፣ ውርሻ፣ እቶም ካብ ፈቲና ጸሊእና ዘይንልውጦም ብተፈጥሮ ምሳና ዝነብሩ እዮም። ባዕልና ወይ ብባህርያዊ ለውጢ ክመሓየሹ ዝኽእሉ ድማ ቅዲ ህይወትና፣ ሜላ ናብራ፣ ልምድታትና፣ ባህርያትና፣ እዚ ውልቃውን ማሕበራውን ልምድታት የጠቓልል። ካልኦት ቀንዲ ንጥዕናና ዝጸልዉ ድማ ፖለቲካዊ ቅዲ ናይ ትነብረሉ ሃገር፣ ከባብያዊ ኩነታት፣ እንታይነት ወይ ብቕዓት ማሕበራዊ ኣገልግሎታት ኣብ ከባቢኻ፣ ባህልን ልምድን ያታን ናይቲ ትነብረሉ ከባቢ ይኹን ሃገር ወዘተ ኣብ ጥዕናና ዓቢ ግደ ኣለዎም። እምበኣር፣ ንዘላቒ ምዕባለ ሓደ ሕብረተሰብ ወይ ሃገር ዘውሕስ ኣከባብያዊ፣ ቁጠባውን ማሕበራውን ረቋሒታት ምስ ዘማልእ፣ እቲ ኣብኡ ዝነብር ህዝቢ ዝለዓለ ዕድል ጥዕና ንኽህልዎ ይሕግዝ። ጥዕና ንኹሉ ዝብል ኣምር ብ1986 ዓመተ ምህረት ኣብ ኦታዋ ካናዳ ብዋዕላ ኦታዋ ዝፍለጥ ምድንፋዕ ጥዕና፣ ዕላምኡ ኩነታት ጥዕና ውልቀ ሰባት፣ ኮማትን ጥዕና ኣህዛብን ንምርግጋጽ ዝሰርሕ ዓብዪ ተልእኾ ሒዙ ዝጀመረ ስራሕ እዩ። ገለ ካብ መግለጺ ጥዕና፣ ጥዕና ንሰባት ኢሉ ዝተፈጥረን ዝነብርን ኮይኑ፣ ሰባት ኣብ መዓልታዊ ህይወቶም ክመሃሩ እንከለዉ፣ ክሰርሑ እንከለዉ፣ ከምኡውን ክጻወቱን ስድራ ቤት ክሃንጹ እንከለዉ ዝጥቀሙሉ ረቂቕ ነገር እዩ። ነዚ ንምውሓስ ድማ ኩሉ እጃሙ ከበርክት ግዴታ ኣለዎ። ስለዚ ጥዕና ከም ጸጋ ኣብ መዓልታዊ ህይወትና ከነስተማቕሮ ደኣ እምበር ንቐጻሊ ነማዕድዎ ነገር ክኸውን ከም ዘይብሉ እዩ እቲ ቀንዲ ሕመረት ናይዚ ዋዕላ ጥዕና። ምድንፋዕ ጥዕና ንጥዕናዊ ትካላት ጥራይ ዝግደፍ ሓላፍነት ዘይኮነስ፣ ክንዩ ዝኸይድ ናይ ኩሉ ዕማምን ንኹሉ ዝምልከትን ኮይኑ፣ ዕላምኡ ድማ ጥዕና ዝመልኦ ቅዲ ህይወትን እፎይታ ዝፈጥር ኩነታት ምፍጣር እዩ። ምድንፋዕ ጥዕና ብሰለስተ ስትራቴጂታት ዕማማቱ ይፍጸም። ቀዳማይ፣ ብዛዕባ ጥዕና ምዝራብን ምጥባቕን። ካልኣይ፣ ጥዕናዊ ንጥፈታት ምስላጥን ሕብረተሰብ ካብ ሕማማት ነብሱ ክከላኸል ምምእዛንን። ሳልሳይ፣ ተኽእሎታት ዕድላትን ብምፍጣር ምስ ካልኦት መሻርኽቲ ኮንካ ጥዕናዊ ስራሓት ምፍጻም። ዕማም ምድንፋዕ ጥዕና ንኽዕወት ኣርባዕተ ኣገደስቲ ነጥብታት ምስ ንርኢ፣ ቀዳማይ፣ ሰብን ስነ ፍጥረትን፣ ካልኣይ፣ ኣከባቢ፣ ሳልሳይ፣ ቅዲ ህይወት፣ ራብዓይ፣ ኣወዳድባ ኣገልግሎት ጥዕና። እቶም ቀንዲ ሓሙሽተ ንትግባረ ምድንፋዕ ጥዕና ዝሕግዙ ነጥብታት ምስ ንርኢ፣ ቀዳማይ፣ ፖሊሲ ወይ መምርሒ ጥዕና። እዚ በቲ ናይ ሓንቲ ሃገር ኣካይዳ ዝውሰን ይኸውን። ካልኣይ፣ ጥዕና ንምድንፋዕ ዘኽእል ኣከባቢ ምፍጣር። ንኣብነት፣ ስፖርታዊ ንጥፈታት ዝግበረሉ ቦታታት ምድላው፣ ሓምላይ መዘናግዒ ቦታ ምድላውን ካልእን። ሳልሳይ፣ ምምዕባል ክእለትን ዓቕምን ዘለዎም ሰባት። እዚ ማለት ንብዙሓት ሰባት ዘስተምህሩን ዘማዕብሉን ክኢላታት ምምዳብ። ራብዓይ፣ ምሕያል ኮማዊ ጥዕናዊ ንጥፈታት። ብኻልእ ኣዘራርባ፣ ብውዱብ መልክዕ ንጥዕና ዘደንፍዑ ንጥፈታት ምምዳብ። ሓምሻይ፣ ምቕያስን ምምዕባልን ኣገልግሎት ሕክምና። እዚ ማለት መምስ ኩነታቱን ከባቢኡን ኣገልግሎት ሕክምና ምምዕባል። ብተወሳኺ፣ ምድንፋዕ ጥዕና ኣብ ምትግባር ዝሕግዙ ሸውዓተ ኣገደስቲ ዕማማት ምስ ንርኢ፣ ቀዳማይ፣ ምትብባዕ። ንሓደ ሰብ ናይ ህይወቱ ወሳንን ሓላፍነት ዝወስድን ከም ዝኸውን ምግባር። ካልኣይ፣ ተሳታፍነት ምዕዛዝ። ንጥፈታት ጥዕና ብዘይ ተሳታፍነት ውልቀ ሰባት ወይ ማሕበራት ክዕወት ስለ ዘይክእል፣ ተሳትፎ ኩሉ ዝምልከቶ ምርግጋጽ። ሳልሳይ፣ ጥዕና ብመሰረት ልኡም ኣጠማምታ ኣካላዊ፣ ስነ ኣእምራዊ፣ መንፈሳዊ፣ ማሕበራውን ሸነኻቱ ዘማልእ ክኸውን ምግባር። ራብዓይ፣ ማዕርነት ኣብ ጥዕና ብዘይ ኣፈላላይ ጾታ ካልእ ኣድልዎታትን ከም ዝምራሕ ምግባር። ሓምሻይ፣ ምትሕብባርን ምርድዳእን ምስ ካልኦት መሻርኽቲ ኣካላት ምህላው። ሻድሻይ፣ ዘላቒ ምዕባለ ዘለዎ ኣሰራርሓ። እዚ ማለት ለውጥታት ናይ ከባብያዊ፣ ቁጠባውን ማሕበራውን ምስ ውልቀ ሰባትን ሕብረተሰብን ኣብ ግምት ብምእታው እቲ ዕዮ ቀጻልነቱ ምርግጋጽ። ሻብዓይ፣ ብዙሕ ስትራቴጂያዊ መደባት ምህላው። እዚ ንዘጋጥም ናይ ፖለቲካዊ መስርሕ ሕግታትን ፖሊሲ ምቅያራትን ምዕባለታትን ኣብ ግምት ብምእታው ቀጻልነት ዕማም ጥዕና ምርግጋጽ። ስለዚ እዩ እምበኣር ምድንፋዕ ጥዕና ልዕሊ ሕክምናዊ ረድኤት እዩ ዝበሃል።